ሓበሬታ ንተኸታተልቲ ፈነወ ኣገልግሎት ቴሌቪዥን ኤርትራ ብኢንተርነት። ሚኒስትሪ ዜና መደባት ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ብኢንተርነት ማለት ላይቭ ስትሪም ንምዝርጋሕን ንምክፍፋልን ምስ ደንደን LLC ዝተባህለ ኣብ ኣሜሪካ ዝመደበሩ ትካል ውዕል ከቲሙ ኣሎ። ብመሰረት ዝውዕል እዚ ድማ ደንደን LLC ካብ 8 ሕዳር 2017 ጀሚሩ ሙሉእን በይናውን ሕጋዊ መሰልን ሓላፍነትን ምዝርጋሕን ምክፍፋልን መደባት ፈነወ ኣገልግሎት ቴሌቪዥን ኤርትራን ድምፂ ሓፋሽ ኤርትራን ወሲዱ ኣሎ። በዚ ምኽንያት ሚኒስትሪ ዜና ኣቐዲሙ ብገለ ወገናት ብጽቡቕ ድሌት ዝነበረ ሃጓፍ ንምምላእ ክግበር ዝጸንሐ ዳግመ ፈነወ መደባት ኣገልግሎት ቴሌቪዥን ኤርትራ ብኢንተርነት እናመስገነ፣ ካብዚ ዕለት እዚ ንድሓር ግን በዚ ሕጋዊ ውዕል እዚ ቅዩዳት ምዃኖም የፍልጥ። ሚኒስትሪ ዜና።